ሰላም ክቡራት ተኸታተልቲ ከመይ ትቕንዩ እዚ ኣብ ሃርሞኒ ሚድያ ንፍንዎ ናባኹም ናይ ዜና መጽሔት ፕሮግራም ኮይኑ ናይ ሎሚ ምሽት ዜና መጽሔት ክልተ ርእስቲ ሒዘ ከም ኩሉ ሸዓ ክቐርብ እየ ኣብዘን ክልተ ርእስቲ እቲ ቀዳማይ ሎማዓንቲ ዝተፈነወ ዜና ኮይኑ እዚ መንግስቲ ኣብ ናይ ጉዳይ ኢሚግሬሽን ስጋዕ ዝመፅእ ዘሎ ምርጫ 219 መዓልቲ ተሪፍዎ ዘሎ ምርጫ ናይዚ ሃገር ስጋዕ ኣብኡ ዘሎ ግዜ ንብዙሓት ሕግታት ክቕይር 12 ሕግታት ስጋዕ ሽዑ ክቕየሩ ዘለዎም ኢሉ ዝሰርሕ ከም ዘሎ እዚ ጉዳይ እዚ ከዓ ተሓሳሳቢ ኮይኑ ከም ዘሎ ምስኡ ከዓ ሎማዓንቲ ዘቕረብዎ ሓሳብ ሓተቲ ዕቑባ ናይ ምንቅስቓስ መሰሎም ክግደብ ኣብቲ ዕቑባ ዝሓተትሉ ከባቢ ጥራሕ ክኾኑ ካብኡ ወፂኦም ተተንቀሳቒሶም ግን እሞ ከዓ ኣብ ሶሙን 3 ግዜ ድሕር ዳ ሪፖርት ዘይገይሮም ናይ ዕቑቦኦም ሕቶ ኸማንድ ዝንፀገሉ ኩነታት ዝብል ሓሳብ ቀሪቡሎ እሱ ክንምለሶ ኢና ከም ካልኣይ ኣርእስቲ ቀዳማይ ኣርእስትና ከዓ ብፍላይ ነበርቲ ስቶክሆልምን ዝኾኑ ዝምልከት ኮይኑ ኣብ ስቶክሆልም እቲ ዝዓበየ ዓመታዊ ዝግበር ባዛር ብዛዕባ ናይ ደለይቲ ስራሕ ትምህርቲ ከምኡውን ናቶም ትካል ንኽኸፍቱ ንዝሓስቡ ሰባት ተባሂሉ ዝካየድ ዓብዪ ባዛር ኣሎ ኣብዚ ባዛር እዚ ዓመታዊ ዝካየድ ኮይኑ ኣብ ማእከልቲ ሴንትራልን ዝካየድ እዩ ብዛዕባኡ ምናልባት እቲ ቀዳማይ ኣርእስቲ ኣስፋሕ ኣቢልና ክንዛረብ ኢና ኣብዚ ንዛረበሉ ዘለና ከዓኒ ብፍላይ ቶም ስቶክሆልም ዘለው ስራሕ ኣብ ምድላይ ወላ እውን ኣብ ስራሕ ዘለኹም ሰባት እሞ ትምህርቲ ምውሳኽ ድዩ ሞያ ምቕያር ድዩ ብዙሕ ግዜ ተሓቱና ሕቶታት ኣሎ እቲ ተሓቱና ሕቶታት ከዓ እንታይ ተገበርኩ ሓይሽ እዚ ዘለኽዎ ስራሕ ኣይፈተኽዎን ካብኡ ክቕይር እንተኮይነ ገለ ዝብል ኣብ ከምዚ ዓይነት ኣጋጣሚታት መፂኻ ንኩሎም ኣብ ሓደ ቦታ ተኣኪቦም ኣብ ዘለወሉ ግዜ ይክሕተት እዚ ባዛር እዚ ዝዓበየ ባዛር ናይ ስቶክሆልም ኮይኑ ኣብ ካብ 12 እስካብ 13 ፌብሩዋሪ ይካየድ እዩ ኣብዚ ባዛር እዚ ክሳተፍ ሰብ ብነፃይቲ መእተዊ ኣብኡ ሰሉስን ሓሙስን ዓርብን ይኸውን 12 13 ማለት እዩ ካብ ሰዓት 10 ናይ ንጎ እስካብ ሰዓት 6 እቲ ሓሙስ ክኸውን እዩ ዓርቢ ከዓ ካብ ሰዓት 9 እስካብ ሰዓት 4 ክኸውን እዩ ስለዚ ኣብዚ ኣብ ማእከል ስቶክሆልም ኣብቲ እቲ ሴንትራልን ከባቢ ኮይኑ ዋተር ፍሮንት ኮንግረስ ሆል ዝበሃል ኣሎ ዓብዪ ኣብ ኣዳራሽ ኣብኡ እዩ ዝካየድ ኣብኡ ብዙሓት ናቶም ትካል ክገብሩ ዝደልዩ ክመሃሩ ዝደልዩ ስራሕ ዝደልዩ ሰባት ኣብኡ መፂኦም ዘለዎም ነገራት ክሓቱን ከቕርቡን ኣብኡ እውን ፎረለስኒንግ ኣሎ ነዚ ፕሮግራም ክትከታተልዎ ወይ ገለ ተደሊኹም ኣብ ከተውርዱ ትኽእሉ ኢኹም ባዛር 2026 ዝብል ኣቕሪቦም ኣለው መን እንታይ ዓይነት ኢቨንት ኣበይ ከም ዘሎ ክረኣዩ ኣብኡ መፂኦም መደቦም ዘቕርቡ መን እዮም ክኾኑ ኣብ ምምሕዳር ስራሕ ዝደልዩ ሰራሕተኛታት ዝደልዩ ካብዚ ዓውድታት ናይ ኢንሹራንስ ዝኾኑ ናይ ፋይናንስ ናይ ህንፃ ናይ ትራንስፖርት ላገር ሎጂስቲክ ኣብ ናይ ቦርድ ኦምሶሪ ኣብ ኩሉ ዓይነት ስራሓት እዚ ንምቕያር ሓሳብ እንተለኩም ወይ እውን ኣብ ስቶክሆልም ኮይኑ ስራሕ ዝደሊ ሰብ ነዚ ዘሕልፎ ሰብ ክሰርሕ ዘይደሊ ጥራሕ ማለት እዩ ምክንያቱ ነዚ ጋጣሚ እዚ ኸይድካ ሓሳብ ክትወስድ ወላ እውን ቶል ክደልየካ እንተኮይኑስ ቶል ክትደልዩ እንተኾንኩም ቡካ ቶል ክትገብሩ ኣለኩም ዝብል ኣብዚ የቕርብዎ ኣለዉ ራእዩ ስለዚ እንታይ ማለት እዩ ማዕረ ክንደይ ዕድላት ኣሎ ናብዚ መፂኻ ነቲ ዕድል ክትጥቀመሉ ካብኡ ከዓ እቲ ትረኽቦ ዝግባእ ሓገዛት ክትረክብ ኣብ ሓደ ኩርናዕ ኣብ ላዕሊ ኣብ ሓምሻይ ቦኒ መፂኦም ክኢላታት ናይ ዝተፈላለየ ዓውዲ ዝዛረብሉ ኣሎ ካብ ኩሉ መንግስታዊ ቤት ፅሕፈት መፂኦም ኣብኡ ይዛረቡ እዮም ናብኡ ኸይድካ እቲ ሓበሬታ ክትረክብ ከም ትኽእል ብሓፈሻ ግን ባዛር 2026 ኢልኩም እንተኣቲኹም እዚ ክሓለፍ ደይብሉ ብፍላይ ኣብዚ ጋጣሚ እዚ ሚስ ክግበር ዘይብሉን ዝዓበየ ናይ ስቶክሆልም ናይ ስራሕ ናይ ትምህርቲ ከምኡ እውን ናትካ ትካል ክትገብር እንትኾንካ ኣብ ዘለኻዮ ስራሕ ኣይዓገብካን ክትቅይር ደሊኻ እንታይ ክገብር ይኽእል ዝበሃል ብዙሕ ግዜ ዝመፅእ ሕቶታት ነዚ ብምርኣይ ኣትሊስት ሰብ ክመሃረሉ ይኽእል እቶም ኣብ ስቶክሆልም ዘለኹም ንከምዚ ዓይነት ዓበይቲ ኢቨንትታት ከተሕልፍዎም ኣገደሲ ይኮኑ ምክንያቱ ክኢላታት ኣለዉ ናይ ምምኻር ዝመፁ ኣለዉ እንታይ ተገበርኩ ሕሸኒ ኩሎም ቤት ፅሕፈታት መንግስቲ ከዓ ኣብለው ኮሸክሪን ካሳ ኣብሎ ገለ ኣሎ እንተኸፍአ እቶም ሰብ ስቶክሆልም ኺዱ እሞ ማልያ ዘይብሉ ናይ መፍትሕን ቢሮታትን ወረቓቕትን ገለን ግፍትታት ብዙሕ ስለ ዘለዎ ወላ ንዓን እኳ ኣኪብኩም ወፂኹም ንሙሉእ ዓመት ዝኸውን ቢሮታትን ንሙሉእ ዓመት ዝኸውን ግፍትታትን ካብ ውሒዝኩም ክትወፁ ኢኹም ሙሉእ መዓልቲ ዝወዓል እዩ ኣዝዩ ብዙሕ ሰብ እዩ ዝመፅእ ብኣብያተ ትምህርቲ ብኩሉ ኣኪቦም እዮም ፅዎም እዮም ኣብኡ ከይተሰከፍካ ኸይድካ ኩሉ እቲ ክትሓቶ ትኽእል መብርሂታት ብኣካል ኣብኡ ስለ ትረኽቦም ኣብኡ ክትሓትት ኣዝዩ ኣገዳሲ እዩ
كلهم توم بيت صحفتات منقست والله دويل كاريكا خوينو ክትረክቦም ዘይትኽእል ገለ ዝነበርካ ኣብኡ ግን ፊት ንፊት መፂኻ ዘለካ ሕቶታት ስጋዕ ትውድእ ክትሓቶም ስለ ትኽእል ኣብኡ ነዚ ኣማራፂ እዚ ክሕለፍ ዘይብሉ ምዃኑ ወላ እቶም ትሰርሑ ዘለኹም ስጋዕ 6 መግበሪ እዮም ሰባት ካብ ስራሕ ወፂኦም እውን ከርክቡ ምእንቲ ተባሂሉ እዩ እቶም ትሰርሑ ዘለኹም ስራሕ ክትቅይሩ ትደልዩ ስራሕ ክትቅይር ከለካ ክወሃብ ዝኽእል ሓገዛት እንታይ ኣሎ ኩሉ ከምቲ ደጋጊምና ሃርሞኒ ሚድያ ሓደ ካብቲ ፃዕርታትና ሓበሬታ ካብ ምንጭ ምርካብ ካብ ካባኻ ዝሓይሽ ሰብ ሓቲትካ ዝሓሸ ምኽሪ ደይ ምፅባል ኣብቲ ጉዳይ እቲ ክኢላታት ኣለዎ ኣብዛ ኩሎም ቶም ክኢላታት ዘለዎ ኸድካ ቀዳማይ ሓበሬታ ካብኦም ቋንቋ ሸጊሩካ ተርጓማይ ከማን ክገብሩ ተርጓማይ ቡክ ክገብሩስ ኣብኡ ኣሬንጅ ገይሮም ኣለዉ ከም ዘርአናኩም ስለዚ ንከምዚ ዓይነት ዓበይቲ ዕድላት ከተሕልፍዎም ቁኑዕ ስለ ዘይኮነ ነዚ ጋጣሚ እዚ ወላቶም ትሰርሑ ወላቶም ዘይትሰርሑ እንታይ ካ ክትገብር ትደሊ ዕብየት ትደሊ እንትኾንካ ብናይቲ መንገዲ كيدكا خوفيلكا أبتا أخيرا تسمع كيدكا تحدد أو زل حبريتاتات أو سيلكا خاب جزا ولا تنبر لذي تزعبي نتفت بزعبان هاي سرح مقطارن هاي تمرتن أبزل لو اللو جيزي نعو خي تتأكم كامتراف ودعي مثلنا إذا عود زي بزبزح نسرحلو نوح إذا سرحنا له سلازغنا أبوهم كن هلو نغونينا هنمت نغونينا ويتوكلتناتنا هلو يوم أو مت يوم نتحبريتاون بقانقهم كتحطلو تقولو خناتات كهليو እንዳበልና ናብቲ ካልኣይ ኣርእስቲ ቅድሚ ምስጋርና ነዚ ንብሎ ዘለና ዝተተሓሓዘ ሓበሬታ ናባኹም ከነቕርቦ ኢና እዚ ኣብ ሙሉእ ሽወደን ኮይኑ ብፍላይ ኣብ ስቶክሆልም እትነብሩ ከዓኒ እዚ ዝምልከት እዚ ፋስክሊቭ ዝበሃል እንድሕር ዳ ስራሕ ትደልዩ ኮንኩም ወይ ትምህርቲ ትደልዩ ኮንኩም ከምኣቶም ከምዚ ኣብኡ መፅኦም ዝሕግዙ እዮም እዚ ኣብ ስቶክሆልም ዘሎ ኣብ 3 ቦታታት ኣብ ሃንደን ኣብ ሽስታ ኣብ ሻርሆልመን ዘሎ ኦፊሳት ነዚ ቁፅሪ ቴሌፎናት ዝወሲድኩም ስራሕ ዝደልዩ እሞ ብፍላይ ሩስታ ኦክማቻ ዝበሃል ኣክቲቪቲ ተሳተፉን ዝበሃሉ መብዛሕቶም ተማኡ ዘለዉ እውን ኣብቲ ባዛር ኣብ ከምኡ ዝሳተፉ ትካላት እዮም ኣብኡ ከይድኩም እንድሕር ዳ ሩስታ ኦክማቻ ክትሳተፉ ተሓቲትኩም ብቋንቋኹም ክሕግዙኹም ዝኽእሉ ኣብ ሽስታ ኣብ ሃንደን ኣብ ሻርሆልመን ከምኡውን ኣብ ሰለንቱና ኦፊሳት ስለ ዘሎ ነዚ ትሪእዎ ዘለኹም ቁፅሪ ቴሌፎናት ተወኪስኩም ክድውሉን ብቋንቋኹም ሓበሬታ ክትሓትኑን ከም ትኽእሉን ኣብኡ እውን ኣብቲ ዝካየድ ንጥፈት ብኣካል ተረኺብካ ዝወሃብ ሓበሬታታት ክወሃብ ምዃኑ እንዳገለፅና ናብቲ ዝቕፅል መደብና ከነስግደኩም ኢና እቲ ካልኣይ ኣርእስትና ንሎሚ ቀሪብናዮ ዘለና ንዕቑባ ዝምልከት ሕቶ ኮይኑ እሱ ከዓ ኩሎም ሓተቲ ዕቑባ ኣብ ሽወደን ዕቑባ ምስ ሓተቱ ካብቲ ዕቑባ ዝሃብሉ ቦታ ካብቲ ሌንሱ ንኸይወፁ ዘገድድ ሕጊ ይመፅእ ኣሎ እሱ ከዓ እንታይ ማለት እዩ ኣብ ሰሙን 3 ግዜ ከምዚ ነርቫሮሊስት ኣብልዎ ከም ዘለካ ኣቴንዳንስ በልዎ ወይ ቁፅፅር ናይ ህላወ ክህሉ እዩ ማለት እዩ ኣብ ሰሙን 3 ግዜ ከምኡ ገብር ከምኡ ዘይተረኽበ ከምኡ ዘየለ ግን ገንዘቡ ይቁረፅ ብኡ ቢሉ ከዓ ናይ ዕቑባ መሰሉ ስጋዕ ምንፃግ ክበፅሕ ኣለዎ ዝብል ሓድሽ እማመ ቀሪቡ ኣሎ እዚ እማመ እዚ እንድሕር ዳ ተተግቢሩ ብፍላይ ነቶም ንዕድመ ድፍእ ዘበሉ እሞ ኣብቲ ቦታታት ዘየለው ከሸግሮም ምዃኑ ናብ ስድራኻ መፂኻ እቲ ሕግታት እንዳተረረ ኸይድ ስለ ዘሎ እንተተኻኢሉ ከምቲ ደጋጊምና ንብሎ ዘለና ነቲ ዝኸይድ ዘሎ ብቲ ሃገር ሕግታት ብቐረባ ምፅናዕ ንዕኡ ፅኒዕካ ከዓ ብኸመይ ኣፌክት ክገብረና ይኽእል ኢልካ ምሕሳብ ከድሊ እዚ ትሪእዎ ዘለኹም ናይ ሽወደን ሬድዮ ሎማዓንቲ ዘውፅዎ እዩ ሰዓት 4 ፈረቓን እንታይ እዮም ዝብሉ ዘለዉ ኣብቲ ዝደለይዎ ቦታ ክነብሩ ከም ዘይኮነ እንታይ ዳ ኣብቲ መንግስቲ ዝበሎም ቦታ ክነብሩ ነዚ ከዓኒ እንድሕር ዳ እዚ ውሳኔ እዚ ካብ ሓደ ተፀዲቑ ኦልሬዲ ካብ 50 ንላዕሊ ቦታ ስለ ዘለዎም ኣብቲ ባይቶ ከፅድቕዎ ፀገም የብሎምን ብኸመይ እዮም ካብ 12 ሕግታት ኣቐዲሞም ሕጂ ቅድሚ እቲ ምርጫ ክቕይሩ ዝጓየዩ ዘለዉ እዚ ከዓኒ እንታይ እዩ ኣብ 1 ኦክቶበር ክትግበር እዮም ዝሓስቡ ዘለዉ ወርዓ 10 ናይዚ ሓድሽ ሒዝናዮ ዘለና ዓመት ኣብ ተግባር ክውዕል ገና 9 ወርሒ ንቅድሚት እዮም ዝዛረቡ ዘለዉ ቀሪቡ ድምፂ ተዋሂብዎ ክፀድቕ እሞ ብኡ ቢልካ እቲ ዕላማ ናይዚ እንታይ ዝበሃል ኩሉ ሻዕቲ ሴግሪጌሽን ተነፅሎታት ንምውሓድን እቲ ሰባት ተጨቃጭቆም ኣብ ሓደ ከባቢ ምንባር ክተርፍ ምእንቲ ገለ ግን ብዓብዩ ንምቁፅፃር ከዓ ክጥዕመና መን ኣበይ ከም ዘሎ ብቐሊል ምእንቲ ክንፈልጥ ተባሂሉ ዝግበር ዘሎ ይኽብል ሚኒስተር ናይ ኢሚግሬሽን ዮሃን ፎርሰል ገሊፁ ኣሎ ስለዚ ካብዚ እንታይ ኢና ንምሃር ሓደ ናይ ምርጫ ኣገባብ ከማን ክቕየር ሕጊ ዝብል ሓሳብ ስጋዕ ምቕራብ ይበፅሕ ዘሎ እቲ ንነብሮ ዘለና ሃገር ኣዝዩ ይቕየር ስለ ዘሎ እቲ ምቕያር ከዓ ብብዙሕ መዳያቱ ንሂወት ሰባት ዝትንክፍ ስለ ዝኾነ
ድሕሪ ሕጂ ድሕሪ ዝንሪኦ ዘለና ለውጥታት ፖለቲካ ናይቲ ሃገር ማዕረ ክንደይ ፀላዊ ምዃኑን ኣብ ምርጫ ምስታፍ ኣገዳስነቱ መነመን ሰልፍታት ኣለዋ ዓይነት ሰልፍታት እንታይ ዓይነት መርገፂ ኣለወን ነቲ ዘሎ ኣብቲ ዓዲ ዝቕየር ዘሎ ነገራት ማዕረ ክንደይ ኣብ ነፍሲ ወከፍ ሰብ ሃስያ ከምፅእ እዩ ነዚ ኩሉ ብግምት እቲኻ ኣብቲ ዝካየድ ዝበሃል ዘሎ ምርጫታት 219 መዓልቲ ጥራሕ ተሪፍዎ ዘሎ ኣብኡ ምስታፍ ኣገዳስነቱ ማዕረ ክንደይ ኮይኑ ከም ዘሎ ምርኣይ ከድሊ እዩ እሱ ጥራሕ ዘይኮነ ከዓ ሕግታት ከም ዝክወፅእ ከሎ እታ ኩሉ ሻዕ ንብላ ክትከውን የብላ ምስ ጠልቀኻ ጥራሕ ማይ ምጅብጃብ መውቅዖ ክትኣምን የብልካ ምስ ጀብጀብካ ጥራሕ ኣይኮንካን ማይ ከም ዝወቅዐካ ተኣምን ወለድኻ እንፂኻዮም ዕቑባ ሕቲትካዮም ካብዚ ክወፁ ይክእሉን እዮም ኣብዚኦም ዝኾኑ ምስ ተባሃልካ ሕጊ መዓልቲ ተቐይሩ እንታይ ዳ ደይፈለጥና ኣይበሃልን ሕጊ ገዛኻ መፂ ኣይንገረካን እዩ ከምዚ ብሚድያ ክወፅእ ከሎ ንዕኡ ሰሚዕካ እንታይ ድኸውን ደሎ እንታይ ክግበር ሕጂ ብዙሕ ግዜ ዘስተውዕሎ እንታይ እዚኣ ምሽ መፂ ኣላ ሕጂ ፅባሕ ድሕሪ ፅባሕ ሰባት ደው ኢሎም ኣቦይ መፂ ኢሎሞ ሕጂ ስከእትውዎ ማለት ድዮም ካምፕ ገለ ክብሎም ብንፁር ነቲ ዝበሃል ዘሎ ሰሚዕካ መውሓጥ ከድሊ ካብ ኦክቶበር ኣትሒዙ ዝመፅእ ኦክቶበር ወርሒ 10 ኣትሒዙ እዩ ኢልና ብንፁር ንብሎ ኣለና ኣብኡ ከምዚ ትርእይዎ ዘለኹም ዳሕራይ እቲ ምንጪ ኩሉ ሻዕ ፅሒ ኣርኢና እሞ ከዓ ኣብ መጨረሻ ከዓ ኣብ ታሕቲ ንገብረልኩም እሞት ሊንክ ንዕኡ ይርዮን ነቲ ብሊንክ ዘሎ ሰብሲ ደው ኢሉስ ብቐሊል ትግርኛ እኮ ኣንብበለይ በቃ ከተንብበለይ ደልየ ደው ኢለልካ ክብለካ ቁሩብ እዩ ዝተርፎ ኣብዚኣ ተፃሒፋ ኣላ ኣይፈለጣን ኣብ ጥቕኡ ንዘለዉ ሰባት ከዓ ይውከስ ሚድያ ኣንፅዩ ነዚ ነርእዮ ኣለና ብእንግሊሽ ቋንቋ ኣሎ ብዝተፈላለየ ቋንቋ ኣሎ ናይ ሬድዮ ሽወደን ኣብኡ ኣቲኻ ከዓ ክትሪኦ ትኽእል ኣይከኣልካን ሎሚ ከዓ ኣብ ግዜ ጉግል ከድካ ወሲድካ ነዚአን ኣተርጊምካ ከተንብበን ከዓ ቀሊል እዩ ግን ኣብዚኣ ረኣይዋ ሓደ ኦክቶበር እያ ኣብ ተግባር ክውዕል ዝበሃል ዘሎ ስጋዕ ሽዑ ገና ኣብ መስርሕ ኣብ ድምፂ ኣብ ገለ ከእትውዎ ምዃኖም ክንፈልጥ ኣላ ስጋዕ ገና ዝዓመት ምርጫ ስጋዕ ዝመፅእ ግን ኣዝዩ ብዙሕ ሕግታት ንክቕይሩ ይሓስቡ ስለ ዘለዉ ኣየናይ ሕጊ ብየናይ መልክዕ ተቐይሩ እንታይ ኮይኑ ኣሎ ንምፍላጥ ምክትታል ከድልዩ እንዳበልና ንሎሚ እተን ናባኹም ዘበልናየን ኣርእስቲ እዚአን እየን ኣብ ቀፃሊ ኣገዳሲ እዮም እዋናውያን እዮም ዝበልናዮም ኣርእስታት ሒዝና ናባኹም ከነብል ኢና ንዝያዳ ነዚ ዝበልናዮ ዜና ዝክተንብቡ ከዓ እቲ ሊንክ ጥብቆ ኣብ ታሕቲ ክንገድፈልኩም ኢና ካብኡ ሪኢኹም ዝያዳ እዋናዊ ሓበሬታ ኣስፊሕኩም ከተንብብዎ እንዳተላበና ንሎሚ ኣብዚ ደው ነብል